እዚ ሬድዮ ድምፂ ኣሜሪካ እዩ። ብ22 ብ25 ብ31 ሜትር ባንድ ከምኡውን ብናይል ሳት ኣብ ፌስቡክን ዩቲዩብን ምሸት ካብ ሰዓት 4 ክሳብ 4 ፈርቃን ወይ ከዓ ካብ 10 ክሳብ 10 ፈርቃን ይመሓላለፍ። دحان دمسكم كبرى سمعتنا لومي عربي 13 حدار 2020 ويكا 4 حدار 2013 عام تمرتيو مدباتنا بزينا جميرنا دحر زينا زلو جيزينا اب اثيوبيا زكايد زلو خوينات بزملكت كاب كلل تግራይን كاب فيدرال መንግስትን زرخمنا يم صبصاباتن كمون اب ማይካድራ ዝተባሃለ ከባቢ ዝተቀትሉ ሰላማውያን ሰባት بزملكت أمنستي إنترناشنالن منغس إثيوبيان ذهابو مجلساتن زطمتون كهلونا እዩ بدحريون نزي زكايد زلو خوينات زقاوم سلفتات ابز اب يونايتد ستيتسن اب اوروبان تخايدو نيرو نزي زملكت صبصابون كهلونا እዩ ጊዜና ተፈቂሉልና ድማ ስሩዕ መደብና ቅሕጽልሚ ንመቅራብ ክንፍትኒና ንሁሉም ሳናምሲኹም ድላዋትና ክትከታተሉ ዝዕድመኩም ምን ያፈርቄ ዜና ክነቀድሚና ካብ በትረ ስልጣን كم يمسكهم زرزر زينانو أبماي كادرا بأسقاق مجدي زتقتلوا أمائت سلاماويان سبات زرئي عسكرينات كم زرخب أمنستي إنترناشنال غاليزو دايركتر جنفر مبرق أفريقيا ديبروس موچيتا نبيو كم زغالزو مستي قصل زلو وق متأسسار زينبورم سيفلات مچفچافم أرغاقيتنا كم زبالو ريبورت سيون گرما حبيرولو زرزرو دحر زينا كقربيو إذا كم زيلو كله أب ماي كادرا جملة قتلت تفصيمو أبز بحر الأوان لومي عربي مجلس إذهابا كوميشنر سبا أو مسالات حبرات هاجرات ميشيل باشلت نتوب النهري ينقل كل ألو زبل أو كنت أب تجراي كم زت حساسة بنتقيسا سراويت كل تجراين سراويت فدرال منجستن نتزجمر ووج انتقصي لمو كنتات كاب قدس روتاي كهونيو كبد موت هيوتن تفقات نبرتن كمون أوشت إثيوبيان دوب سجرن مفنقالن سدتن كوسخيولان تنكي اتي اب ماي كادرا تفصيمو زبال جمله قتلت نصور حبريتا اي ترغبن زبلا كوميشنر سباو مسالات عبرات هاجرات ملو مسرح مصراي نخكايدون صويعن اتمرقعتي ابت وق يساتفو بزلو وجنات كونتا بايلو تفصيمو انت خوينو بكبن كوينات زحتت ايو اوني لنا الله نابكلتيوم وجنات ابزحلفو ملختي اب كم زعينتو وق تعواتي اي كلونيو سلازي كيدونغوهم نافلالايكم بلزب فتحو إلى الزخاخيرا قصل زغل كوينات نتقراين إثيوبيان أعنا وصيت كسعبالنن نعمتات زتمزقبو معبالتات ندهريت خقوتون كاب أزغفأ اتي هوكت ناو قربابتي هاقرات كلحوخن نملا اتزوبا كزرقون يخليو كم زبالا كاب حورات هاقرات زمس النازينا حبيرو بستأساسر زينا بتي اب إثيوبيا زرأي زبل او زرأوي وطرتن وق اب تقراين عميق شاقلوت كم زحادرن فليت اما خاريت حبرات هاقرات كلخال جملاوي هلكيت كمون فليتي اما خاريت حبرات هاقرات نمكلخال هلكيتن كاليسان براميلا باتنن كارن سميسن بحبار أبزوصو مجلسي هامانو تاون زرعون زربا صلقات زحبرو ريبورتات كم زبسحن نعامس ملعال كبرتي مجهزتي سباو مسالات بحوري مقصارن مقتالن مفنقالن انوات نبرتن أملاء تاقر كم زتقافحن تغيسن أبلع لزيقاتات بزرعو من هامانو تومن زفتسو متقعتات ببرتو زخنن ايو اونيلان اتن فوليات أمخارتي حورات هاجرات وسيغن أبزن زحالفا خلت عموتات أب إثيوبيا زرعوي صلاقاتن متقعتن سماي عاريقو ألو أبلع لتاقارو أمحارو سومالين أورومون زقان صلاقاتن مرلون أب تاقر زرعوي زي مكقال فاتيرو إيو يبلا زكستاتزي نهاجراون زوباون هوكات أبر كتو يقبر سلازولو بقسمة دو كبلن نابزغاف أتساقم كلمة معراغو فتح نخقبارلون تصويعن يبل ريبورترنا مارغاريت باشر كاب كان دبيت صفت عورات هاجرات زركبالو نيويورك زلآخطو ريبورت كابز زينا زي كوصانات كالهصانات حورات هاجرات ويكع يونيسيف بوغنو بسنكتي اب تግራይ يكايد زلو وق دحنت قلعو ازغيوني الو زبل مجلس اوصيو
ዩኒሴፍ ወሲኹ ኣብ ትውግእ ዝሳተፉ ኩሎም ወገናት ንዓለም ለኸ ሕጊ ንክኽተሉን ንህፃናት ክሕልውን ፀዊዑ ኣሎ። ኩሎም ወገናት ዓለም ለኻዊ ትካላትን ኣብቲ ከባቢ ብዘይገደብ ንክበፅሑ ክሕግዙ ናብ ሰላማውያን ሰባትን ናብ ቆልዑን መሰረታዊ ቀረባትን ክባፅሑን ክገብሩን ኣዘኻኺሩ ኣሎ። ኣብ ውግእ ዝካየደላ ትግራይን ከባቢያን ዘሎ ኩነታት ከም ዘሻቀሎን ተዋጋእቲ ሓይልታት ነቲ ግጭት ከድቅሱ ንህይወት ሰባት ከኽብሩን ትካላት ትሕቲ ቅርፅን ክከላኸሉን ዶብ ኣልቦ ሓኻይም ሎሚ ዓርቢ ፀዊዑ ሰራሕተኛታትና ነቶም ዝቆሰሉ ኣብ ክልል ኣምሓራ ሕክምና ይልግስሎም ኣለው ዝበለ እቲ ትካል ብሰንኪ ምቁራፅ ርክባት በዝሒ ግዳያት ንምፍላጥ ኣይተኻእለን እንተኾነ ዶብ ኣልቦ ሓኻይምን ሰራሕተኛታት ሚኒስትር ጥዕናን ልዕሊ 200 ሰባት ዝቆሰሉ ከም ዝሓከሙ ገሊጹ ኣሎ። ቅድሚ እቲ ውግእ ኣብ ማእት ኣሽሓት ሰባት ኣብ ትግራይ ዝነብሩ ድማ ኣስታት 100,000 ስደተኛታት ከም ዝነብሩ ዝጠቐሰ እቲ ዜና እቲ ውግእ ስለ ዝቐፀለ ግና እቶም ዝተቓልዑ ዝበሎም ሰባት መሰረታዊ ቀረባት ንክረኽቡ ኣይከኣሉን ይበል። ኣብ ትግራይ ናብ ውግእ ዝኣተው ኩሎም ወገናት ንተጻብኡ ኣቋሪጾም ልዝብ ንኽጅምሩ ኣሜሪካዊ ሴኔተር ጂም ሪሽ ፀዊዖም። ኣባል ኮሚቴ ወፃኢ ሰነት ኣሜሪካ ዝኾኑ ሚስተር ሪሽ ኣብ ዘርግሕዎ መግለጺ ኢትዮጵያ ናብ ውግእ ሕድሕድ ትጥሕለሉ ዕድል ጋዲ እዩ፣ ንዞባዊ ህድኣት ቀጥታዊ ስግኣት እውን እዩ፣ ልዕሊ ኩሉ ግና ንድሕነት ህዝቢ ኢትዮጵያን ዴሞክራሲያዊ ስግግር እቲ ሃገርን ዕንቅፋት ክኸውን ይኽእል ኢሎም። ዩናይትድ ስቴትስን ማሕበረሰብ ዓለምን ኩሎም ወገናት ናብ ልዝብ ንኽኣቱ ክደፍኡ ድሕነት ሰላማውያን ሰባት ክረጋገጽ ሰብኣዊ ሓገዝ ናብ ህዝቢ ክቐርብ ኣገልግሎት ኢንተርኔትን ቴሌፎንን ክመለስ ንትጸገም ብልዝብ ሰላማዊ ፍታሕ ክረክብን ኣተሓሳሲቦም። ኣብ ኣዲስ ኣበባ ንሳልስቲ ኣብ ዝቐጸለ ተፍታሽ ብርክት ዝበሉ ኣጽዋርን 242 ጥርጡራት ሰባትን ከም ዝተኣሰሩ ፖሊስታ ከተማ ኣፍሊጡ። ኮሚሽነር ጌቱ ኣርጋው ንሚድያታት እቲ ሃገር ብመሰረት ዝሃብዎ መግለጺ ንናይ ህወሓት ልእኽቶ ተቐቢሎም ንኽተግብሩ እናተንቀሳቐሱ ረኺበዮም ንዝበሎም ሒዙ ይምርምር ከም ዘሎ ገሊጹ። እዚ ከምዚ ኢሉ ከሎ ፌደራል ፖሊስ ብክሕደት ሃገር ጠርጢሮዮም ንዝበሎም 96 ሰባት ናይ መትሐዚ ትእዛዝ ከም ዘውፅእ ገሊጹ ኣሎ። ፌደራል ፖሊስ ወንበዴ ኢሉ ንዝገልጾ ህወሓት ኣብ ልዕሊ ሰሜን እዝ ዝፈጸሙ ክሕደት ሃገር ዝበሎ ምክንያት ብምግባር ጠርጢሮዮም እየ ንዝበሎም 96 ሲቪላትን ወተሃደራዊ መኮንናትን ንምእሳር ዘኽእሎ ትእዛዝ ከም ዘውፅእ እውን ኣላው ገይሩ ኣሎ። ንክእሰሩ ትእዛዝ ቤት ፍርዲ ካብ መንጎ ዝወጸሎም ገሊኦም ዶክተር ደብረጽዮን ገብረ ሚካኤል፣ ወይዘሮ ፈትለወርቅ ገብረ እግዚአብሔር፣ አቶ ስዩም መስፍንን አቶ ስብሐት ነጋን ይርከብዎም። ካብ ወታደራዊ መኮንናት ሌተናል ጀነራል ታደሰ ወረደ፣ ሜጀር ጀነራል ዮሐንስ ወልደጀርግስ፣ ሜጀር ጀነራል ብርሃነ ነጋሽን ካልኦትን ይርከብዎም። ብዝተኣሳሰረ ዜና ፌደራል መንግስቲ ብመሰረት ኣብ ትግራይ ዝኣወጆ ህፁፅ ግዜ ንዝመስረቶ ጊዜያዊ መንግስቲ ዶክተር ሙሉ ነጋ ዋና ፈጻሚ ገይሩ ከም ዝመረፀ ገሊጹ ይብል። መለስካቸው ኣማሃ ዘለኣኾ ሪፖርት። ቢሮ ኮሙኒኬሽን ክልል ትግራይ ሎሚ ዓርቢ ንሽመት ፌደራል መንግስቲ ኣብ ልዕሊ ትግራይ ኣመልኪቱ ኣብ ዘውፅኦ መግለጺ ሎሚ ኾነ ጽባሕ ዝኾነ ምድራዊ ሓይሊ ካብ ፈቓድ ህዝቢ ትግራይ ወፃኢ ንኸመሓድረካ ወይ ከዓ ንዝመረፅካዮም መራሕትኻ ክቕይሮም እየ ምባል ብደውካ ካብ ምሕላም ዝሰገረ ኣይኾነን ኢሉ ኣሎ። ዕለታዊ ዜና ተፈጺሙ። ነመስግነካ በትረ። እዚ ሬድዮ ድምፂ ኣሜሪካ እዩ። ኣብ ክልል ትግራይ ይካየድ ኣብ ዘሎ ኩናት ልዕሊ 10,000 ሰራዊት ማሪኽና ኢሎም መራሒ ክልል ትግራይ ዶክተር ደብረጽዮን ገብረ ሚካኤል ካብቶም ዝተማረኹ ኤርትራውያን እውን ይርከብዎም ኢሎም ኣለው። ዶክተር ደብረጽዮን ኣብ መግለጺኦም ፌደራል መንግስቲ ህዝቢ ትግራይ ቀረብ ሓይሊ ኤሌክትሪክ ይረክብ ንመፈልፈለ ሓይሊ ተከዘ ብነፋሪት ወቂዑ ክብሉ እውን ከሲሶም ኣለው። ሙልጌታ ጽባሃ ካብ መቐለ ንዝስዕብ ጸብጻብ ልኢኹልና ኣሎ። መራሒ መንግስቲ ክልል ትግራይ ዶክተር ደብረጽዮን ገብረ ሚካኤል ትማሊ ኣብ ዝሃቦ መብርሂም እቲ ህዝባዊ ኩናት ቀፂሉ ኣሎ ኢሎም ህዝቢ ነቲ ወራር ይምክተሎ ዝበሉ ዶክተር ደብረጽዮን ሰራዊት ክልተ ሃገራትን ሓይሊ ሓደ ክልልን ተደሚሮም ይወግእዎ ዘለዉ ዋላ እንትኾኑ ብጀግንነት ይምክተሎ ብምባል ድማ ተዛሪቦም ኣብ ምዕራብ ትግራይ ህዝቢ ምስ ምክልኻል ሓይሊ ትክልል ብምዃን ይምክተሎ ዝበሉቶም መራሒ ሕዚ እውን ተጠናኺሩ ቀፂሉ ኣሎ ብምባል ሓቢሮም እዮም። ኣብዚ ሕዚ እዋን ዘኹርዕ ታሪክ ይፍጸመሎ፣ እዚ ድማ ብቐጻሊ ክዝከር ዛጊድ ልዕሊ 10,000 ሰራዊት ተማሪኾም እዮም ኢሎም ዶክተር ደብረጽዮን ሳብ ሕዚ ዘሎ ኣብ መኸተ ዝገበርና ልዕሊ 10,000 ዝኾኑ ዝተሓዘሉ መኸተ ገና ስለ ዝኾኑ ቀጽል ልዕሊ 10,000 ክግምት ንኽእልና
كم عينة قتم كم عينة وقع يكايد كم زلوا العصر تشعون تتحيزهم له اليوم كم املتنا وعواوينا نحزم زلنا تولدهم نفلنا التحزنا تفلالي هنا يغلنا قدمون ينورن حزونا يكونن نايكون يكون بيرسب عوال تراوي تكونن بعواوينا نحزم زلنا ካብ ሞንጎም ኤርትራውያን ይርከቦም ኢሎም ኣብዝውግ ዝተማረኹ ወታደራዊ ሻዕብያውን ኣሎ ዝውግ ሕዝቡን ዝሕዝን እኳ እንትኾነ ብሓይሊ ዝመፀ ስለ ዝኾነ ብሓይሊ ክንምክት ግቡእ እዩ እዞም ክልተ ሓሰውቲ ውልቀ መልእኽቲ ካብ ኤርትራ ዝኣተው የለና በሉ ብዝተፈላለዩ ሚድያታት ዘሕልፍዎ ዝነበሩ ብጭቡጥ ብሓደ ይዋግኡ ከም ዘሎ መረጋገፂ ተረኺቡ ኣሎ እቶም ዝተማረኹ እውን ንኩሉ ግልፅና ንገብር እቲ ኩናት ተጀሚሩ እምበር ኣይተወድአን ክብርናን መንነትናን ክንሕሉ ክንምክት ኢና ኢሎም ህዝባዊ ሓድነትን መትከልን ሒዝና ዘድሊ መሳርሒ ኩናት እውን ተዓጢቕና ኢና ክብሉ ድማ እዮም ዶክተር ደብረጽዮን ዝተዛረቡ ህዝቢ ትግራይ ዓሌቱ ንምንጻት ዝተኣወጀሉ ኩናት ብዝግባእ መኪቱ ብዓወት ክዛዝም እዩ ድማ ክብሎም ዝተዛረቡ ብመንግስቲ ፌደራል ዝወሃቡ ግልጋሎት ኤሌክትሪክ ስልኪ ኢንተርኔትን ባንክን ተቋሪጾሎ ዝበሉ ዶክተር ደብረጽዮን ግልጋሎት ኤሌክትሪክ ካብቲ ክልል ዝርከቡ ሓይሊ መፈልፈሊ ብምጥቃም ህዝቢ ክግልገል ጌርና ኢና ኢሎም ኮይኑ ግና ካብ ብቅድሚ ትማል ጀሚሩ መንግስቲ ፌደራል መፈልፈሊ ሓይሊ ኤሌክትሪክ ተከዘን ብተወሳኺ ድማ መከፋፈሊ ሓይሊ ብነፈርቲ ውግእ ደብዲቡ ግልጋሎት ክቋረጽ ጌሩ ክብሉ ተዛሪቦም ዘሎ ግድብ ሓይሊ ኤሌክትሪክ መንጫዊ ኣገልግሎት ንትግራይ ይህብ ከም ዘሎ ስለ ዝፈለጡ ደብዲቦም ኣብ ጸልማት ንወሪ ኣብ ጸልማት ክነብሩን ይተወሲኑ ኣይ ንሕና ሰብ ጸልማት ይነብርን ተክኒካዊ ክእለት እውን ኣለና እዩ ከም ዘለና እውን ኣራጊፅና ኢና ግልጋሎትን ጀሚርና ኢና ክስም ዝዓፀዎ ግልጋሎት ኢና ንሕና ማሃብ ጀምርና ብርሑቕ ዘይከኣል ምዃኑ ዝፈለጡ ግን ብኣየር ስለዚ ስርዓት እዚ ብጸልማት ክንነብር ዝወሰነ ወላ ድዋሕ ይበል ተተዘይሉ እዩ ደብዳብ ጀሚሩ ለስተ ሕዚ ተዋሪፅ ዘሎ ብደብዳብ ምክንያት እዩ ካብ ብቅድሚ ትማል ጀሚሩ ኣብ ከተማ መቐለን ከባቢያን ቀረብ ሓይሊ ኤሌክትሪክ ከም ዘየለ ተዓዚበ ዶክተር ደብረጽዮን መንግስቶም ብዝተኻለ ነቲ ጉድኣት ዝበፅሖ ሓይሊ ኤሌክትሪክ ህዝቢ ግልጋሎት ክረክብ ንምግባር ጻዕሪ ይገብር ከም ዘሎ ድማ ተዛሪቦም እዮም ዶክተር ደብረጽዮን ንምክልኻል ሓይሊ ኢትዮጵያ ኢሎም ኣብ ዘሕለፉ መልእኽቲ ንምንታይ ከም ዝዋጋእ ክሓስብ ከም ዘለዎ ብምግላጽ እቲ ኩናት ምስ ህዝቢ ምዃን ድማ ክርዳእ ይግባእ ኢሎም መንግስቶም ንፖለቲካዊ ጸገም መፍትሒኡ ፖለቲካ እዩሉ ከም ዝኣምን ብምግላጽ ኮይኑ ግና ብሓይሊ ንምንብርካኽ ዝመጽእ መሬት ትግራይ ክወርን ንዝመጽእ ግና መቕበሪት ቦታ እምበር ዝረኽባ ቦታ ኣይህሉን ብምባል እዮም ተዛሪቦም ንድምፂ ኣሜሪካ ሙልጌታ ጽብሃ መቐለም ነመስግነካ ሙልጌታ ኣብዚ ጸብጻብ ሙልጌታ ዶክተር ደብረጽዮን ገብረ ሚካኤል ወታደራት ኤርትራ ተማሪኾም ኣለዉ ኢሎም ኣለዉ ኤርትራ ግን ኣብዚ ኩናት ኢድ የብለይን ክትብል ኣብ ሰሙን ዝምግላጻ ዝዝከር እዩ ብመሰረት ጸብጻብ ሮይተርስ ንሚኒስትር ወጻኢ ኤርትራ ዑስማን ሳልሕ ብምጥቃስ ብዶክተር ደብረጽዮን ገብረ ሚካኤል ኤርትራ ኣብቲ ኩናት ኢዳ ሓዊሳ ንዝብል ጸብጻብ ኣሉታ መሃባ ምጽብጻቡ ዝዝከር እዩ ከምኡውን ኣብዚ ናይ ሙሉጌታ ጸብጻብ ተከዘ መፈልፈሊ ሃይድሮ ኤሌክትሪክ ብነፈርቲ ውግእ ፌደራል መንግስቲ ተወቂዑ ንዝብል ምላሽ ፌደራል መንግስቲ እውን ረኺብና ኣለና ከምዚ ኸ ይብል ተከዘ መፈልፈሊ ሃይድሮ ኤሌክትሪክ ልክዕ ከም ካልኦት ግድባት ብፌደራል መንግስቲ ዝተሃንፀን ፌደራል መንግስቲ ዘመሓድሮን እዩ ኣብ ዝሓለፈ ሰንበት ሚሊሻታት ሕወሓት ነቲ ግድብ ንምሕላው ንዝተዋፈረ ሓይሊ ፌደራል ፖሊስ ካብ ስርሑ ንምትዕንቃፍ መጥቃዕቲ ፈጺሞም ዝተጎድኡን ዝተቐትሉን ቁፅሮም ዘይተረጋገፀ እንትኾኑካ ብሂወት ዝተረፉ 11 ኣባላት ፌደራል ፖሊስ ብእግሮም ተጓዒዞም ናብ ጎንደር ኣትዮም እዮም ኢሉሎም ኣብ ዝቐፀላ መዓልታት ከ ኣክቲቪስት ሕወሓት ኣብ ማሕበራዊ ሚድያ እቲ ግድብ ተቆጻጺርና ኢሎም እዮም ዝበለት መግለጺ ኣምነስቲ ኢንተርናሽናል ሚሊሻታት ሕወሓት ኣብ ማይካድራ ኣብ ልዕሊ ንጹሃት ዜጋታት ዝፈጸምዎ ጭፍጨፋ መልኪቱ ሪፖርት ኣብ ዘውፅኣሉ ዕለት ትኹረት ህዝቢ ንምቕያር ግድብ ተከዘ ብቦምብ ተወቂዑ ክብል ደይመደይሉ ናይ ሓሶት ሓበሬታ ብቴሌቪዥን ፈንዩ ኢሉሎም ኣብቲ ፌደራል መንግስቲ ዝሃቦ ምላሽ እቲ ግድብ ተወቂዑ እንተዝኸውን ዘስዕቦ ምዕልቕላቕ ዝኾነ ሰብ ክግምቶ ይኽእል ድሕሪ ምባል ሓሶት ምዃኑ ከዓ ብቐሊሉ ምርግጋጽ ይከኣል ኢሉሎም ኣብ ውሽጢ ሕወሓት ዘሎ ጽንፈኛ ጉጅለ ክብል ንዝፀውዖ ተፈጥሮኣዊ ባህሪኡ ስለ ዝኾነ ብሓሶት ከእምን ክቕጽል እዩ ነዚ እውን ኩሉ ክግንዘቦ ከነዘኻኽር ንፈቱ ኢሉሎ እቲ መግለፂ ፌደራል መንግስቲ እዚ ሬድዮ ድምፂ ኣሜሪካ እዩ ዓለም ለኸ ተሓላቕ ሰብኣዊ መሰላት ኣምነስቲ ኢንተርናሽናል ትማሊ ኣብ ዘውፅኦ ሓድሽ ሪፖርት ኣብ ክልል ትግራይ ደቡባዊ ምዕራብ ኣብ ትርከብ ማይካድራ ትበሃል ከተማ ብዘሰቀቕ ኩነታት ዝተቐትሉ ብኣማእ ዝቑፀሩ ኣስከሬናት ከም ዝረኸበ ኣፍሊጡ
ኣብቲ ኩናት ዝኾነ ተሳትፎ ንዘይብሎም ንጹሃት ሰባት ምጭፍጫፍ ብገበን ኩናት ዘሕትት ተግባር ምዃኑን ኣምነስቲ ኣፍሊጡሎም። ጽዮን ግርማ ዝሰርሓቶ ጸብጻብን ኣብዚ ጉዳይ ክልል ኣምሓራን ፌደራል መንግስትን ዝበልዎ ጠሚሩ ተወልደ ገብርኤል ሒዝወሎ። ኣብ ኣምነስቲ ኢንተርናሽናል ዳይሬክተር ምብራቕን ደቡብን ኣፍሪካ ዲፕሮስ ሙቼና ምስቲ ዝካየድ ዘሎ ኩናት ምንም ርክብ ዘይብሎም ናይ መዓልቲ ሰራሕተኛታት ዝመስሉ ብዙሓት ሲቪላት ምጭፍጫፎም ኣረጋጊጽና ኢሉ። ኣምነስቲ ኣብ እዋን ጎንፂ ንሓበሬታ መረዳእታ ዝኸውን ቤተ ሙከራ ናይ ዲጂታል ስእሊ መረጋገፂ ከምኡውን ናይ ሳተላይት ምስልታት ተጠቒሙ ብዝገበሮ ምፅራይ ኣበየ ቦትኡ ተደርብዮም ኣብ ቃሬዛ ተቐሚጦም ዘርኢ ዘስካሕክሕ ቪድዮታት ኣብቲ ዝተጠቕሰ ዕለት ዝተሳእሉ ምዃኖም ምርግጋጹ ኣፍሊጡ። ኣብ ኣምነስቲ ኢንተርናሽናል ተመራማሪ ሰብኣዊ መሰላት ኣቶ ፍስሓ ተኽለ ንቪኦኤ ክገልጽ ከሎ ድማ ኣብቲ እዋን ኣስከሬናት ኣብ ምእካብን ንዝቆሰሉ ሰባት ብምፍላይ ናብ ሆስፒታል ኣብ ምምልላስ ንዝተሳተፉን ሰባት ኣዘራሪብና ኢና ድሕሪ ምባል እቶም ዝተጨፍጨፉ ኣብቲ ኩናት ተሳትፎ ዘይነበሮም እዮም ኢሉ የምርመራ ዘዴያችን ያረጋገጥ ነው። ፎቶዎቹም እና ቪዲዮቹ ዘካቢ እንደሆኑ አረጋግጠናል። በዚህ እንግዲህ ብናይ ምርመራ ሜላታትና ከም ዘረጋግጽናዮ ብዙሓት በኣማእቲ ዝቁጽር ሰባት ከም ዝሞቱ እዩ። ግን ስልክን ኢንተርኔትን ብዘይ ምህላው ብዝሓሸ ደረጃ ካብ መንግስትን ካልኦት ኣካላትን ክንረጋግጽ ኣይከኣልናን። ኣምነስቲ ነቲ ጭፍጨፋ ብቐጥታ ተሓታቲ መን ምዃኑ ምርግጋጽ ከም ዘይከኣለ ብምግላጽ ነገር ግን ብመሰረት ካብ ምስክራት ዝተረኸበ መረጋገጺ ነቲ ተግባር ዝፈጸሙ እሙናት ሓይልታት ሕወሓት ምዃኖም ሓቢሩሎም። ድምፂ ኣሜሪካ ዘዘራረቦ ኣብ ክልል ትግራይ ምክትል ሓላፊ ቢሮ ኮሙኒኬሽን ኣቶ ሓድሽ ብወገኑ ኣብ ልዕሊ ህዝቢ ትግራይ ዝተጀመረ ከቢድ ዘርኢ ናይ ምጥፋእ ወራር ንምቕጻል ኮነ ተባሂሉ ዝተዘርግሐ ሓሶት እዩ። ፍሉይ ሓይሊ ትግራይ ብሔር መሰረት ዝገበረ መጥቃዕቲ ናይ ምፍጻም ባህሊ የብሉን ኢሉ ነዚ ምላሽ ዝሃበ ቢሮ ኮሙኒኬሽን ክልል ኣምሓራ ድማ ኣብ ልዕሊ ሰሜናዊ እዚ ክሕደት ዝፈጸመ ሕወሓት ከምኡን ተበለ ኣይገርምን እዩ ድሕሪ ምባል ህዝቢ ኣምሓራ ጸላእቱ መን ምዃኖም ጽቡቕ ገይሩ ይፈልጥ እዩ ምስ ህዝቢ ትግራይ ኣይጋጭን እዩ ኢሉ ከም ሓበሬታ ወኪልና ኣስቴር ምስጋናው። ብኻልእ ወገን ኣብ ጥቓ ሑመራ ኣብ ትርከብ ከተማ ማይካድራ ኣብ ልዕሊ ተወላዶ ኣምሓራ ዘሰቅቕ ዘርኢ ናይ ምጥፋእ ገበን ዝፈጸሙ ጉጅለ ሕወሓት ከም ዝኾኑ ገዛኢ ፓርቲ ክልል ኣምሓራ ኣፍሊጡሎም። ፓርቲ ብልጽግና ክልል ኣምሓራ ኣብ ዘውፅኦ መግለጺ ሕወሓት ነቲ ጭፍጨፋ ዝፈጸመ ኣብ መንጎ ህዝብታት ኩናት ሕድሕድ ንኽልዓል እዩ ኢሉሎም። ህዝቢ ኣምሓራ ግን ጸላእቱ መን ምዃኖም ጽቡቕ ገይሩ ይፈልጥ እዩ ምስ ህዝቢ ትግራይ ኣይጋጭን እዩ ኢሉሎም። ሓድሽ ርእሰ ምምሕዳር ክልል ኣምሓራ ኣቶ ኣገኘው ተሻገር ድማ እቲ ተግባር ኣብ ዓለም ለኸ ቤት ፍርዲ ገበን ICC ዘሕትት ገበን ምዃኑ ኢና ንኣምን ኢሉሎም። ተመራማሪ ኣምነስቲ ኢንተርናሽናል ኣቶ ፍስሓ ተኽለ ኣብታ ከተማ ናይ ስልኪ ኣገልግሎትን ኢንተርኔትን ስለ ዝተቋረጸ ተወሳኺ ምጽራይ ዘድልዮ ሓበሬታታት ምርካብ ከም ዘይተኻእለ ድሕሪ ምሕባር ነገር ግን እዞም ሰባት ሞይቶም ኣብ ዝተረኸብሉ ከባቢ ፌደራል ሓይሊ ቅድሚ ምእታው ኣብ ትሕቲ ብሕወሓት ዝእዘዙ ሓይልታት ከም ዝነበረ ተሓቢሩሎም። ከተማዋን በማን ነበር በወቅቱ የሚቆጣጠራት እና ሰዎች በሞቱበት በሚለው ጊዜ ስናየው የትግራይ ክልል ሰራዊት ባለ እዞም ሰባት ኣብ ዝሞቱሉ እዋን እታ ከተማ ኣብ ትሕቲ ቁጽር መን ነይራ ዝብል እንተርኢና ሰራዊት ክልል ትግራይ ኣብ ዝነበሩሉ እዋን ከም ዝተፈጸመ እዩ ዘርኢ። ግን ነዚ ብትኽክል ንምርጋጽ ብፍላይ ንነበርታ ከተማ ንምዝራብ መስመር ዕጹው ስለ ዝኾነ ካብቶም ዘመላኽቱ ጉዳያት ንላዕሊ ንምርጋጽ ኣይተኸኣለን። ኣተሓሒዙ ናይዞም ሰባት ኣስከሬን መከላኸሊ ሰራዊት ናብታ ከተማ ዝኣተወሉን ሓይልታት ክልል ትግራይ ዝነበሩሉን ዕለትን ግዜን እንተኣነጻጺርናዮ ሰራዊት ክልል ትግራይ ኣብ ዘብረሉ እዋን ከም ዝተፈጸመ እዩ ዘርኤና ኢሉሎም። ርክብ ስልኪ ስለ ዝተቋረጸ ንነበርቲ ንምዝርራብ ዕንቅፋት ስለ ዘጋጠመና እምበር እቲ ቅትለት ብፍሉይ ሓይሊ ክልል ትግራይ ምፍጻሙ ዝሕብር መረዳእታታት ኣሎ እዩ ኢሉሎም ኣቶ ፍስሓ። ኣብ ኣምነስቲ ኢንተርናሽናል ዳይሬክተር ደቡብን ምብራቕን ኣፍሪቃ ዲፕሮስ ሙቼና ብወገኑ መንግስቲ ኢትዮጵያ ነዚ ኣብ ልዕሊ ሰላማውያን ዜጋታት ዝተፈጸመ መጥቃዕቲ ብግልጽን ገለልተኛ ብዝኾነን ብብቕዓትን ቅልጣፈን መርመራ ክካየደሉ ብምግባር እቶም ፈጸምቱ ብቕልጡፍ ናብ ፍርዲ ከም ዝቐርቡ ክገብር ኣለዎ ኢሉሎም። ኣተሓሒዙ ኣብ ዘስፈሮ መልእኽቲ ኣዘዝቲ ሕወሓትን ሓለፍትን ኣብ ልዕሊ ዜጋታት ዝፍጸሙ መጥቃዕትታት ብመሰረት ዓለም ለኸ ሕጊ ኩናት
ፍጹም ዝተኸልከለን ብገበን ዘቕፅዕን ተግባር ምዃኑ ንሓይልታት ጸጥኦምን ደገፍቶምን ግልጽ ክገብሩ ኣለዎም ኢሉሎም። አቶ ፍስሐ ተክለውን ነዚ ሐሳብ እዚ የብርህ ሰላማዊ ነዋሪዎች ናቸው እና በምንም መልኩ ለሚደረገው ጦርነት የሚያበረክቱት አስተዋጽኦ የለም። ያ ደግሞ ሰላማውያን ነበርቲ እዮም ነቲ ዝካየድ ኩናት ዘበርክትዎ ነገር የለን የብሎምን። እዚ ድማ ዓለም ለኻዊ ሕጊ እዩ። ንሰላማውያን ሰባት ምጥቃዕ ይከኣልን እዩ። ኢትዮጵያውያን ዝፈረመትሉ ኢትዮጵያ እውን ዝፈረመትሉ ናይ ጄኔቫ ውዕል እውን ኣሎ። ስለዚ ኣብዚ ጉዳይ ዝሳተፉ ወገናት ነዚ ክፈልጥዎ ይግባእ። ኣብ ክልል ትግራይ ኣብ ዘሎ ግጭት ተሳተፍቲ ዝኾኑ ኩሎም ሕግታት ዓለም ለኻዊ ምኽባር ሰብኣዊ መሰላት ክኽብሩ ኣምነስቲ ኣተሓሳሲብሎም። ብተወሳኺ ድማ ሰብኣዊ መሰላት ብዘኽብር መልክዑ ኣብ ልዕሊ ሲቪላት እውን ጉድኣት ንኸይወርድ ንምርግጋጽ መንግስቲ ናይ ስልክን ኢንተርነትን ኣገልግሎት ክቕጽል ኣለዎ ኢሉሎም። ብኻልእ ወገን ወሃቢ ቃልቲ ነቲ ወታደራዊ ስርሒት ክከታተል ዝቆመ ኮሚቴ ኣምባሳደር ሬድዋን ሁሴን ጭፍጨፋ ናይ ካድራ ምን ፈጽሞውን ዝብል ለተሐቂ ቁልጭ አቢሉ የርኤዩ ይሉ። በእኛ በኩል የሚታወቀው እንግዲህ አካባቢው የመከላከያ ሰራዊታችን የደረሰበትን ጥቃት ተከላክሎ ዝነበረ ፍሉይ ኃይልን ሚሊሻን እናሰሓበ ምስከደ ኣብቲ ከባቢ ዝነብሩ ግን ተወለድቲ ከባቢ ዘይኮኑ ብርክት ዝበሉ ሰባት መጥቃዕቲ ከም ዝተፈጸሞም እዩ። ስለዚ ካልእ ዘይፍለጥ ዕጡቕ ኣብቲ ከባቢ ኣይነበረን። ሰራዊት ምክልኻል ኣብቲ ቦታ ምስ በጽሐ እቲ ኩነታት ጸኒሕዎ። ስለዚ ነቲ ሓቂ ቁልጭ ኣቢሉ ዘርኢ በቲ ኣብቲ ከባቢ ዝነበረ ፍሉይ ኃይልን ሚሊሻን ዝተፈጸመ ምዃኑ እዩ። ቢሮ ኮሙኒኬሽን ክልል ትግራይ ብወገኑ ነቲ ክሲ ኣሉታ ከም ዝሃበሉ ይዝከር። እዚ ሬድዮ ድምፂ አሜሪካ እዩ። ነዚ ኣብ ኢትዮጵያ ዝካየድ ዘሎ ኩናት ዝቃወም ተቃውሞ ሰልፍታት ኣብዚ ኣብ ዩናይትድ ስቴትስን ኤውሮፓን ተኻይድሎ ገብረ መድህን ተኸታቲሉ እዚ ፀብፀብጻብ ሒዝልና ኣሎ። ኣብ ኢትዮጵያ ኣብ ልዕሊ ትግራይ ይካየድ ኣሎ ዝበልዎ ኩናት ጠጠው ክብል ዝፅውዕ ናይ ተቃውሞ ሰልፍታት ኣብ ዝተፈላለዩ ከተማታት ዩናይትድ ስቴትስን ኤውሮፓን ይካየድ ኣሎ። ትማል ሐሙስ ኣብ ከተማታት ኮሎራዶ፣ ሲያትልን በርሊንን ተኻይዶም መጀመሪያ ኣብዚ ኣብ ዩናይትድ ስቴትስ ክፍለ ግዛኣታት ኮሎራዶ ከተማ ዴንቨር ናብ ዝነበረ ክሕልፈኩም ካብ ተሓባሪት ሓንቲ ዝኾነት ወይዘሮ ዚርያሽ ኣማረ ብዛዕባ ሰልፊ ከም ዝትብል እሕና ሰብናይ ኣብ ዩናይትድ ስቴትስ ነበርቲ መጠን ኣብ ዓድና ኩናት ተወሊዑ ስለ ዘሎ ማእከላይ መንግስቲ ኣብ ሓንቲ ሪጅን ኣሚቱ ዝገብሮ ዘሎ መውቃዕቲ ነቲ ህዝብናው ዘሎ ወለድና ኣሕዋትና ጠቕላላ ቤተሰብናው ስለ ዝኾነ ብጣዕሚ ንርበሽ ስለ ዘለና ብተኽኣለና መጠን ሰላም ኢና ኩሉ ግዜ ንኽኸይድ ድምፅና እንተተሰምዐልና ኢና ወፂና እወት ዋና መልእኽትና ንሕና ኩናት ጠጠው ይበል ባህልቲ ኢና ሰላም ኢና ንደሊ ብዝኾነ ይኹን መንገዲ ሰላም ጠጠው ዘብለልና ኣካል ተፈጠረ ነቱ ናይ ዓለም ማሕበረሰብ ንኽሰምዐና ድምፅና ናብቲ ዝምልከቶ ከባቢ ኸይድና ኣብኡ ኸይድና ኢና ድምፅና ስሚዕና ነቶም ሰበስልጣን እናደወልና ኢና ንስምዕ ኣለና ብውልቀ ሰባት ደረጃ እውን ማለት እዩ። ግን ሚድያታት ሪኦምና ቻነል 4 ኣሕሊፉልና ኣሎ ኣብቲ ከባቢና ዴንቨር ፖስት እውን ኣሕሊፉልና ኣሎ ከምኡታት ኢና ተጠቒምና እንታይ ልዕሊ ኩሉ ዘገድሰኩም ከም ማሕበረሰብ ኣብ ትግራይ ዘሎ ኩነታት ናይ ኩናት ውፅኢት ኩሉ ሰብ ዝፈልጦ እዩ። ናብ ጥሜት ናብ ምብራስ ህዝቢ ብኩሉ ነገራት ንሕማም ይኹን ዝኾነ ይኹን ተጠቃዒኻ ትኸውን ኩሉ ግዜ ክንዲ ሰላም ዝኣክል ዋጋ ዝወሃቦ ስለዘየለ ሰላም እንድሕር ዝሃልዩ ህዝቢ ክበርስ እዩ ክጠምእ እዩ ብመሳርሒ እውን ያው ትሪእዎ ኣለኹም ዓለም ይሪኦሎ እዩ ማዕረ ብኣየር ደብዳቢ ይግበረሎ እዩ እቲ ሞትን ምብራስን ሰብና ምስኣንን ንዓና ዓብዪ ፀገም ጥራሕ ዘይኮነስ ናይ ህልውና ጉዳይ እዩ። ክህልው ድዮም ይፀንሕና ድዮም ይፀንሕና ክንሪኦም ዲና ይንሪኦምን ምባል ማለት ዝፈጥረልና ሻቕላ ወዲ ሰብ ያው ግልፂ ንኩሉ ሰብ ስለ ዝኾነ እንታይ እሞ ናይ ሽግር ዓይነት ብምሉእ እዩ ዝመፀካ እንድሕር ኩናት ኮይኑ ዝኸበደ ነገር ከዓስ መብራህቲ ዓፂኻ ኢንተርኔት ዝበሃል የለን መራኸቢ በዝሎሚ ብምንታይ ይራኸብ ሰብ ትፈልጥዎ ኣለኹም ብምንም መልክዑ ስለ ዘይትራኸብ ዓፂዩ
ኣጸልሚቱስ እንታይ ይገብሮም ኣሎ ንፈልጦ ነገር የብልና ካብዚ ዝዓቢ ሸኣላ ብዓለም ተራእዩ ዝፈልጥ ኣይመስለንን ትማል ሐሙስ ኣብ ከተማ ሲያትል ዋሽንግተን እውን ሰልፊ ተኻይዱ ኣሎ ካብቶም ናይቲ ሰልፊ ኣተሓበርቲ ሓደ ዝኾነ ኣቶ ኤልያስ ጎዲፋይ ብዛዕባ ሰልፊ ከምዚ ይብል يغنيلي قبره علامو بزفلت هذه والكمالاتي أبي أحمد تقرأي وزول كوينات أنا حقيقي رزقنا الله وخير له أبي تقرأي ستور الكوينات كيرنا ونوصلون بنوان مش كلهم بير سوات تحاويسوس تجبر السلام وصل فيه كلها إفصاير مالك كوينات خاب إثيوبيا حليفو علم لخ كوينات إساياسون تحاوسوا الكوينات سلزبنا فطون خذل زو عالم خفلطو استجبر السلام وصل فيه عود دمانير ذات فتح در كوينات نفتح خمسة قناة يتوانا معقل نايت ملخت نيرو مالتي زو تقرأي بدرجي يدبر نيرو حزب دماغ بحر عسان شوعتر عمد هلا وايدر دموتيو بقدم تمالي أو سومن جيس تجبر دودا مقالة 4-5 سوات من خبزموتو تزلقي بالله هذه عينة لا تسلمات ذا مجلس أكيدا بحكي زي تقالسنا دعتها هالتين أخذك على أمنستي إنترناشنال دوسو حدث حدا ريبورت الله أب ماي كادرا أب معراب تقراي أب لعلي سيفيلات وريدوز توهالة شفشفا بزعباز زلكم رؤيتو خم كوميونيتي انت أخاتب الأتيليات حزكو تايمسلك كدبر مالين يوم تفتفا خوق زلوي صقامو تأيو بدفو مقدي عينة عبي شفشفا ريبورت وقبرت له ولا نايول كسواتنا إنه على الجنرال سعارة يعني قالوا تنفوت أزبغالو قتلتاتكو بقلل تنيا أكال يمرمر يفتش تواهيلكو زي تقبر قلي طفيل بقير طفيل حزون خمزيهم عينة قتلتاتها اليوم فلازي انديبندنت لخونا بودي فتشو نعالم خفلت نقال لنا دليت سلام دليت فتح معلتي بتمساسالي ኣብ ከተማ በርሊን ጀርመን ዝነብር ዶክተር ግርማይ በርሀ ካብት ሓበርቲ ሓደ እዩ ኣብቲ ሰልፊ ብዙሓት ከም ዝተሳተፉ ብምግላጽ ብዛዕባ ናይቲ ሰልፊ ዕላማ ብምግላጽ ከምዚ ይብል እቲ ሰልፊ ኣብ ናይ ጀርመን ዋና ከተማ በርሊን አካይድናዮ ኣብቲ ሰልፊ ግን ያው ኣብ ጀርመን መላእ ጀርመን ዝርከቡ ካብ ኩሉ ቦታ ተጋሩን ፈተውትን ተጋሩን ተሓዊሶምና በርሊን ሰለማ ሰልፊ አካይድናዮ ናይቲ ሰልፊ ዕላማ ዓለም እውን ከም ዝፈልጦ ኣብ ኢትዮጵያ ብፌደራል መንግስቲ ኣብ ልዕሊ ትግራይ ዝተኸፈተ ሓያል ጦርነት ኣሎ እስካብ ሕዚ እውን ብዙሕ ኣብ ሲቪልያን ጉድኣት ተድሪሱሎ ትግራይ ዳርጋ ሕዚ ካብቱ ፌደራል ሲስተም ተነፂላ ከምዘላ ኮሚኒኬሽን የለን መብራህቲ የለን መድሓኒት እውን ከኣቲ ይኽእልን ስለዚ ብስሩ ያው ትግራይ ዳርጋ ብፀልማት ውሽጢ እያ ዘላ ዕልወት እውን ብዙሕ ዕልወታት ናይ ኣውሮፕላን ደብዳቤ ይበፅሕ ኣሎ ናይ ሓረስቶት ካል በአውሮፕላን ደብዳቤ ይቃጠል ኣሎ ሓረስቶት ይሞት ኣሎ ኣብ ሆስፒታል እውን መብራህቲ ብዘይ ምህላው መድሓኒት እውን ሲኖም ኦክሲጅን ዝደልዩ ሙማት ጀሚሮም ኣለውና እዚ ኩሉ ናይ ዓለም ህብረተሰብ ንኽሰምዐልና በተለይ ከዓ ከም ነበርቲ ጀርመን ናይ ጀርመን መንግስቲ እዚ ጦርነት እዚ ኣውዳሚ እዩ ውፅኢት የብሉን ስለዚ ጠጠው ዝብለሉ ንምጥያቕና ብፌደራል መንግስቲ እውን ምስ ናይ ክልል መንግስቲ ዘለዎም ድይነት ኣፈላላይ ሰላማዊ ምይጥ ንኽፈትሑ ብተመሳሳሊ ሎማዓንቲ እውን ኣብ ከተማ ሚኒያፖሊስን ከተማ ዘሄግን ተመሳሳሊ ሰልፍታት ይካየድ ከም ዘሎ ተፈሊጡ ኣሎ ሰማዕትና እዚ ምስቶም ኣተሓበርቲ ዝተኻየደ ቃለ ምልልስ ሰፊሕ ስለ ዝኾነ ሙሉእ ቃለ ምልልስ ኣብ ፌስቡክን መርበብ ሓበሬታን ክነቕምጦ ኢና ገብረ መድህኔ ካብ ሲልቨር ስፕሪንግ ሜሪላንድ በዝምባር ናይ ሎሚ ዓርቢ